ጸሓያዊ ስርዓት ገዛና አብህዋ ንሕና ደቂ ሰባት አብ ጸባዊ መገዲ ኢና ንነብር ገዛና ኸዓ ስርዓት ጸሓይ እዩ 4.5 ቢልዮን ዝዕድሚኡ አብ ጋላክቲክ ወይ ከዓ ናይ ብዙሓት ከዋኽብቲ ማእከል አብ ሰዓት 200,000 ኪሎ ሜትር ይጓዓዝ ንብምሉኡ ክቢ ከዓ ኣብ 250 ሚሊዮን ዓመት ሓንቲ ግዜ ይዘሮ ፀሓይ ኣብ ማእከል ናይ ፀሓዊ ስርዓት ትርከብ 8 ፕላኔት ብትሪልዮን ዝቕፀሩ ገጀፍቲ ኣእማንን ብበረድን ሓመድን ዝቐሙ ጠፈራዊ ገጀፍቲ ኣእማንን ኣብ ዙርያ ይዘሩ ካብዘን 8 ፕላኔት እተን 4 ብጋዝ ዝቖማ ኮይነን እተን 4 ከዓ ብመሬት ዝቖማ እየን ብመሬት ዝቖማ ሜርኩሪ እታ ዝነኣሰት ፕላኔት እያ ብናይ ዓለምና ኣቆፃፅራ ኣብ ሜርኩሪ ሓንቲ መዓልቲ 58 መዓልትን 15 ሰዓትን ይኸውን ኣሎ ሓንቲ ዓመት ከዓ 88 መዓልቲ እዩ ብሰንኪ እዚ ከዓ ፍሉይ ናይ ሙቆት ምቅያራት የጋጥም ሜርኩሪ ኣየር ወይ ከዓ ወርሒ ዝበሃል የብላን ቪነስ እታ ዝደመቐትን ዝወዓየትን ፕላኔት እያ ኣየር ፀቕጢ ኣብ ቪነስ ካብ ዓለምና ብ92 ሚታዊት ይዓቢ እቲ ዝተሓተ ሙቐት ኣብ ቪነስ 437 ዲግሪ ይበፅሕ ቪነስ ወርሒ ዝበሃል የብላን መሬት መሬት ገዛና እያ መሬት እታ እንኮ ፕላኔት ብብዝሒ ማይ ዘለዋ ኮይና ክሳብ ሕጂ እውን ዝነብሩ ፍጡራት ኣብ መሬት ይርከቡ መሬት ሓንቲ ወርሒ ኣላታ ማርስ እታ ካልአይቲ ዝነኣሰት ፕላኔት ኮይና ፎኪስ ዝኾነ ፀቕጢ ኣየር ድማ ኣለዋ እቲ ዝዓበየ ጎቦ ኣብ ማርስ ኦሎምፕስ ሞን ዝበሃል ኮይኑ እቲ ዝዓበየ ጎቦ ኣብ ናይ ፀሓያዊ ስርዓት ድማ እዩ ካብ ጎቦ ኤቨረስት ብ3 ዕፅፊ ድማ ይዓቢ ማርስ 2 ንኣሽቱ ወርሒ ኣለዋ ጁፒተር እታ ዝዓበየት ፕላኔት እያ ኣብዛ ፕላኔት ሃይድሮጅን ሂልዮም ዝበሃሉ ባእታታት ብብዝሒ ይርከቡ ጁፒተር 67 ወርሒ ኣለዋ ሳተርን ካልአይቲ ዝዓበየት ፕላኔት ኮይና ክብደታ ድማ ብጣዕሚ እዩ ፎኪስ ንሳተርን ኣብ ገጂፍ መሕፀቢ ባኞ እንተ ንእትዋ ኣብቲ ማይ ፀንበለል መበለት ሳተርን 62 ወርሒ ኣለዋ ዩሬነስ እታ ሳልሴቲ ዝዓበየት ፕላኔት ኮይና እታ ዝቆረረት እውን እያ ዩሬነስ 27 ወርሒ ድማ ኣለዋ ኔፕቱን እታ ናይ መወዳእታ ፕላኔት ኮይና ንዩሬነስ ዝመሳሰል ጠባይ ድማ ኣለዋ ካብ ፀሓይ ብጣዕሚ ርሒቓ ስለ ትርከብ ብናይ ዓለምና ኣቆፃፅራ ሓደ ዓመት ኣብ ኔፕቱን 164 ዓመታት እዩ እቲ ዝበርትዐ ነፋስ ክሳብ ሕጂ ተዓቂኑ ዘሎ ኣብ ኔፕቱን ክሳብ 2100 ኪሎ ሜትር ኣብ ሰዓት ይጓዓዝ ኔፕቱን 14 ወርሒ ኣለዋ እንድሕር ደኣ ግጅፊ ናይዞም ኩለን ፕላኔታት ኣወዳዲርናዮ እቲ ፍልልይ ንጹር ይኸውን ጁፒተር እታ ዝዓበየትን ዝኸበደትን ፕላኔት እያ ብኣንጻሩ ድማ ሜርኩሪ እታ ዝነኣሰት ኮይና ካብ ሓንቲ ናይ ጁፒተር ወርሒ እውን ብጣዕሚ እያ ትንእስ ግጅፊ ናይ ጁፒተር ክሳብ ከባቢ 70 ሚታዊት ናይተን ዝተረፋ 7 ፕላኔታት ክጥቕልል ይኽእል ብተወሳኺ ጁፒተር ኣብ ከባቢኣ ብጣዕሚ ጽልዋ እዩ ዘለዋ ነቶም ኣብ ዙርያ ዝኸሉ ካብ ዓለምና ዝገጅፉ ኣእማናት ኣብ ዙርያ ከም ዝዘሩ ትገብሮም እዚ ኩሉ ግጅፊ ናይ ጁፒተር ግና ምስ ፀሓይ ከተወዳድሮ ኣይከኣልን እዩ ርዝነት ናይ ፀሓይ 99.86 ሚታዊት ናይ ስርዓተ ፀሓይ ይጥቕልል እቲ ዝበዝሐ ባእታታት ኣብ ፀሓይ ሃይድሮጅን ሂልዮም ዝበሃል ኮይኑ 2 ሚታዊት ከዓ ኦክስጅንን ኣይሮንን ይርከብ ፀሓይ ኣብ ሓንቲ ሰከንድ 620 ሚልዮን ቶን ሃይድሮጅን እንዳቃፀለት ንደቂ ሰባት ዘድልዮም ዕግበት ትቕርብ must be so